ሰላም ክቡራት ተኸታተልቲ፣ ኣብዚ ሰሙን እዚ ክልተ ኣሕዋትና ኣብ ከተማ ካልጋሪ ብሰንኪ ዘጋጠሞም ናይ ካርቦን ሞኖክሳይድ ብከላ ህይወቶም ስኢኖም ኣለዉ። ብጣዕሚ ዘሕዝን ኣጋጣሚ እዩ። ስም ናይቶም ክልተ ሰባት በረኸት መርሃውን ጽንዓት ዓንደመስቀልን እዮም ዝበሃሉ። ብዛዕባ እዚ ዜና እዚ ምስ ሰማዕኩ ሓቅነቱ ከረጋግጽ ናብ ዝተፈላለያ ናይ ካናዳ ናይ ሜድያ ኣውትለትስ ሃሰው ኢለ፣ እቲ ነገር እውን ሓቂ ከም ዝኾነ ኣረጋጊጸ ማለት እዩ። ብዛዕባ እዞም ክልተ ተጎዲኦም ዘለዉ ሰባት ዝርዝር ሓበሬታ እኳ ተዘይተዋህበ፣ ግን ክልቲኦም ተቐማጦ ከተማ ካልጋሪ ከም ዝነበሩ እዩ ዝንገር ዘሎ። እቲ ዘጋጠሞም ሓደጋ ድማ ኣብ ውሽጢ ናይ ገዛ ጋራጅ ይሰርሕሉ ኣብ ዝነበሩ ግዜ ብሰንኪ ዝተፈጥረ ናይ ካርቦን ሞኖክሳይድ ብከላ እዩ እቲ ሓደጋ ኣጋጢሞም ማለት እዩ። ድሕሪ እቲ ዘጋጠመ ሓደጋ ሰራሕተኛታት መጥፋእቲ ሓዊ ኣብቲ ቦታ ተረኺቦም ብዝገበርዎ መርመራ ኣብ ውሽጢ እቲ ጋራጅ ልዑል ዓቐን ዘለዎ ናይ ካርቦን ሞኖክሳይድ ህልውና ጸኒሑ ማለት እዩ። ብኸምኡ ድማ እቲ ጠንቂ ናይ ሞት ብከላ ካርቦን ሞኖክሳይድ እዩ ዝብል መደምደምታ ሂቦምሉ ኣለዉ ማለት እዩ። ኣዝዩ ዘሕዝን ኣጋጣሚ እዩ። ንመወቲ መንግስተ ሰማይ የዋርሶም፣ ስድራ ቤት መወቲ ድማ ጽንዓት ይሃብ። ብምቕጻል ብዛዕባ ብከላ ካርቦን ሞኖክሳይድ ሪሰርች ገይረ ካብ ዝረኸብክዎ ንዓኹም ይጠቅም እዩ ዝበልክዎ ሒዘ ቀሪበ ኣለኹ። እቲ ቀንዲ ዕላማ ናይዚ መተግበሪ ድማ ካብ ከምዚ ዓይነት ህይወት ክቐዝፍ ዝኽእል ሓደጋታት ኣብ ቀጻሊ ንምጥንቃቕ ብዝብል ሓሳብ እዩ። እቲ ትሕዝቶ ናባኹም ከብሎ እየ። ምክትታል ምሳይ ጽንሑ። መጀመርታ ብዛዕባ ካርቦን ሞኖክሳይድ ገለገለ ሓበሬታ ክህበኩም። ካርቦን ሞኖክሳይድ ጨና ወይ ሕብሪ ወይ እውን ጣዕሚ ዘይብሉ ቀታሊ ጋዝ እዩ። ብኸመይ እዩ ሓደገኛ ዝኸውን ወይ ድማ ብኸመይ እዩ ክሳዕ ህይወት ሰብ ከጥፍእ ዝኽእል ሓደጋ ዘለዎ ድማ ነቲ ስርዓተ ምስትንፋስ ናይ ሰብ ነቲ ኣብኡ ዝርከብ ኦክሲጅን ሕጽረት ብምፍጣር ማለት እዩ። ስለዚ ካርቦን ሞኖክሳይድ እንድሕር ደኣ ተንፊስና ኣብ ውሽጢ ደምና ብዝፍጠር ኬሚካላዊ ኬሚካል ሪኣክሽን ወይ ናይ ኬሚካል ስራሕ እቲ ኣብ ውሽጢ ደምና ወይ ኣብ ውሽጢ ሳንቡእና ክርከብ ዝግብኦ መጠን ኦክሲጅን ኣዝዩ ይውሕድ እሞ ናብ ዝተፈላለየ ሓደጋ ድማ ከቃልዓና ይኽእል ማለት እዩ። ብዙሓት ከም ዝብልዎ እዚ ካርቦን ሞኖክሳይድ ዝበሃል ጋዝ ሳይለንት ኪለር ወይ ድማ ብሰላሕታ ዝቐትል ጋዝ እዮም ዝብልዎ። ምኽንያቱ ኣብቲ ከባቢኻ ከም ዘሎ ክጨንወካ ኣይክእልን እዩ፣ ወይ እውን ብሕብሪ ከተለልዮ ኣይትኽእልን ኢኻ፣ ወይ እውን ዝኾነ ብዛዕባኡ ዝስማዓካ ጣዕሚ የብሉን ማለት እዩ። ስለዚ ከም ዘሎስ ኣብቲ ከባቢኻስ ክትፈልጥ ኣይትኽእልን ኢኻ። ሓደ ንካርቦን ሞኖክሳይድ ዝተቓልዐ ሰብ እንታይ ምልክታት የርኢ ኣብ ዝብል ድማ፣ እቲ ምቅላዕ እንድሕር ደኣ ውሑድ ዓቐን ኮይኑ፣ ከም ሕማም ርእሲ፣ ሕጽረት ምስትንፋስ፣ ከምኡውን ሕጽረት ምንቅስቓስ ኣብቲ ሰብ ክረአ ይኽእል ማለት እዩ። እቲ መጠን ካርቦን ሞኖክሳይድ ኣብቲ ኣየር ዘሎ እንድሕር ደኣ ቁሩብ ብዝሕ ዝበለ ኮይኑ ድማ፣ ክሳዕ ቃንዛ ኣፍ ልቢ፣ ናይ ምርኣይ ወይ ድማ ናይ ምሕሳብ ድኻም እውን ከስዕብ ይኽእል ማለት እዩ። ካብኡ ሓሊፉ እውን ተምላስ ክገብር ይኽእል ማለት እዩ። እቲ መጠን ወይ እቲ ዓቐን ካርቦን ሞኖክሳይድ ኣብ ኣየር ዘሎ ኣዝዩ ምስ ዝበዝሕ፣ ብፍላይ ድማ ከባቢ 300 ዩኒትስ ፐር ሚልየን ኮይኑ ምስ ዝርከብ፣ ክሳዕ ናይ ኮማ ወይ ድማ እቲ ዝኸፍአ ኸኣ ናይ ሞት ሓደጋ ከስዕብ ይኽእል ማለት እዩ። ካርቦን ሞኖክሳይድ እንታይ ንዝብል ሕቶ፣ እዚ ዝተኸታተልናዮ መሰረታዊ መልሲ ኮይኑ፣ ጠንቂ ብከላ ካርቦን ሞኖክሳይድ እንታይ እዩ ኣብ ዝብል ሕቶ ድማ ቀጺልና ክንምልሶ ኢና። ብከላ ካርቦን ሞኖክሳይድ ብዝተፈላለየ ጠንቅታት ክመጽእ ይኽእል እዩ። ብፍላይ ኣብ መንበሪ ገዛ ኣተኲርና ምስ እንዛረብ ግን፣ እዘን ሰለስተ ኣብ ስክሪን ንሪኤን ዘለና እየን እተን ቀንዲ ጠንቅታት። እቲ ቀዳማይ ንገዛና ወይ ነቲ ቤትና ንመሞቒ እንጥቀመሉ ሲስተም ወይ ፈርነስ ካርቦን ሞኖክሳይድ ከስዕብ ይኽእል እዩ ማለት እዩ። ኣብ ዝተፈላለየ ገዛውቲ፣ ብፍላይ ድማ ኣብዚ ከም በዓል ካናዳ ዝኣመሰለ ቆራሪ ወቕትታት ዘለዎ፣ ኣብ ከምዚአን ዝኣመሰላ ሃገራት ዝርከብ ገዛውቲ ብናይ ጋዝ ፋርነስ እዩ ዝመውቕ ማለት እዩ ኣብቲ ግዜ ዊንተር። ስለዚ እዚ ፈርነስ እዚ ሓደ ካብቲ ጠንቂ ናይ ብከላ ካርቦን ሞኖክሳይድ ክኸውን ይኽእል ማለት እዩ። ከምኡ እውን ካልእ ኣብ ውሽጢ ገዛና እንጥቀመሎም ኤሌክትሪካዊ መሞቒ እውን ጠንቂ ናይ ብከላ ካርቦን ሞኖክሳይድ ክኾኑ ይኽእሉ እዮም። ካብዚ ሕልፍ ኢሉ ድማ ካብ ገዛ ወጻኢ ንባርቢኪው ንጥቀመሉ ጋዝ፣ ኣብ ኦቨን ንጥቀመሉ ጋዝ፣ ከምኡ እውን ንዝተፈላለየ መዓላ ዝውዕል ቻርኮል፣ ነዳዲ ቻርኮል እውን ጠንቂ ናይ ብከላ ካርቦን ሞኖክሳይድ ክኸውን ይኽእል እዩ። ሳልሳይ ነጥቢ ድማ ዝተወልዐ ሞተረ መኪና ወይ ድማ ጀነሬተር እውን ኣብ ሓደ ዕጹው ቦታ፣ ንኣብነት ኣብ ውሽጢ ጋራጅ ምስ ዝግደፍ፣ ጠንቂ ናይ ካርቦን ሞኖክሳይድ ብከላ ክኸውን ይኽእል እዩ። እዚ እንታይ ማለት እዩ? ኣብ ውሽጢ ናይ ገዛ ጋራጅ እቲ መኪና ወሊዕኻ እንድሕር ደኣ ንነዊሕ ሰዓታት ገዲፍካያ፣ ወይ እውን ጀነሬተር ወሊዕኻ ንነዊሕ ሰዓታት እንድሕር ገዲፍካያ፣ ብከላ ናይ ካርቦን ሞኖክሳይድ ከተስዕብ ተኽእሎታት ኣሎ ማለት እዩ። ከምቲ ፖሊስ ናይ ካልጋሪ ዝገለጽዎ፣ ነዞም ክልተ ኣሕዋትና ዘጋጠሞም እውን እዚ ከይኮነ ኣይተርፍን ዝብል ገምጋም እዩ ዘለዎም ክሳዕ ሕጂ። ጠንቅታት ብከላ ካርቦን ሞኖክሳይድ እዚ ዝረኣናዮ ኮይኑ፣ ብኸመይ ንከላኸሎ ንኽእል ኣብ ዝብል ድማ ቀጺልና ክንምልከቶ ኢና። ምሳይ ጽንሑ። ብከላ ካርቦን ሞኖክሳይድ ብኸመይ ክንከላኸሎ ንኽእል? ከምቲ ኣብ መጀመርታ ዝጠቐስክዎ፣ ካርቦን ሞኖክሳይድ ብዓይንኻ ክትርእዮ ኣይትኽእልን ኢኻ። ዝኾነ ይኹን ትኪ የብሉን፣ ከምኡውን ጨና የብሉን። ተወሳኺ ድማ ዝኾነ ይኹን ጣዕሚ የብሉን። ስለዚ እዚ ድማ እቲ ዝያዳ ሓደገኛ ዝገብሮ ማለት እዩ። ስለዚ ንብከላ ካርቦን ሞኖክሳይድ ብኸመይ ኢና ክንከላኸሎ ኣብ ዝብል ሕቶ ምስ ንምለስ፣ ብዓይንና ክንሪኦ ስለ ዘይንኽእል ብቐጥታ ብምርኣይ ወይ ብጨና ወይ ብምጥዓም ክንከላኸሎ ኣይንኽእልን ኢና። ኣብቲ ከባቢና ከም ዘሎ ክንፈልጥ ኣይንኽእልን ኢና። ስለዚ እታ እንኮ ካርቦን ሞኖክሳይድ ክንከላኸለላ እንኽእል መገዲ፣ ካብቲ ንቕመጠሉ ገዛ ናይ ካርቦን ሞኖክሳይድ ዲቴክት ዝገብር ወይ ካርቦን ሞኖክሳይድ ከም ዘሎ ሓበሬታ ዝህብ መሳርሒ ወይ ካርቦን ሞኖክሳይድ ኣላርም ይብሎ ብእንግሊዝኛ ክህሉ ኣለዎ ማለት እዩ። እዚ ኣብ ነፍሲ ወከፍ ገዛ ክህሉ ዝግብኦ እዩ። ብፍላይ ድማ ናትና ገዛ እንድሕር ኣለና እሞ ድማ እቲ ገዛና ደረጃታት ምስ ዝህልዎ፣ ንኣብነት ቤዝመንት፣ እቲ ሊቪንግ ሩም ዘለዎ፣ ከምኡ እውን ዱፕሌክስ ምስ ዝኾን፣ ክልተ ሰለስተ ደረጃ ምስ ዝህልዎ፣ እቲ ናይ ካርቦን ሞኖክሳይድ ኣላርም ኣብ ነፍሲ ወከፍ ደረጃ ክህሉ ኣለዎ ማለት እዩ። ስለዚ ቤዝመንት እንድሕር ኣለና፣ ኣብቲ ቤዝመንት ሓንቲ ናይ ካርቦን ሞኖክሳይድ ዲቴክተር ወይ ናይ ካርቦን ሞኖክሳይድ ኣላርም ክትህልወና ኣለዋ። ኣብቲ ቀዳማይ ደረጃ ናይ ገዛና ልክዕ ከምኡ ናይ ካርቦን ሞኖክሳይድ ኣላርም ክህልወና ኣለዎ። እንድሕር ደኣ ካልኣይ ደረጃ ኣለዎ እቲ ገዛና ድማ፣ ኣብቲ ካልኣይ ደረጃ እውን ክህሉ ኣለዎ ማለት እዩ። ድሕር ኣብ ኣፓርትመንት ንነብር ኮይንና እውን ተመሳሳሊ መገዲ ማለት እዩ። ኣፓርትመንት ኮይኑ ሓደ ደረጃ ጥራይ ዘለዎ እንድሕር ኮይኑ፣ ኣብኡ ሓንቲ ናይ ካርቦን ሞኖክሳይድ ኣላርም ክትህሉ ኣለዋ ማለት እዩ። ናይ ካርቦን ሞኖክሳይድ ኣላርም ኣብ ገዛና ኣሎ ድዩ የለን ርግጸኛታት ድሕር ደኣ ዘይኮይንና፣ ምስቶም ኣብቲ ከባቢና ዘለዉ ናይ መጥፋእቲ ሓዊ ትካላት ተዘራሪብና ክነረጋግጽ ንኽእል ኢና። ወይ ድማ እንድሕር ተኻረይቲ ኮይንና ምስቲ ዘካረየና ሰብ ተዘራሪብና ኣብቲ ንቕመጠሉ ገዛ ናይ ካርቦን ሞኖክሳይድ ኣላርም ኣሎ ድዩ የለን ክንፈልጥ ይግብኣና ማለት እዩ። ካልኣይ ነዚ ናይ ካርቦን ሞኖክሳይድ ብከላ ክንከላኸለሉ ንኽእል፣ ኣብ ዝኾነ ይኹን እዋን ነቲ ናይ ካርቦን ሞኖክሳይድ ከም ዘሎ ኣብቲ ከባቢ ዲቴክት ዝገብር ኣላርም ብዝኾነ ይኹን ዓይነት ንብረት ክንሽፍኖ ኣይግባእን ማለት እዩ። ብፕላስቲክ ይኹን ብወረቐት ይኹን ክሽፈን ኣይግብኦን እዩ። ምኽንያቱ እንድሕር ደኣ ተሸፊኑ ዲቴክት ክገብር ስለ ዘይክእል፣ ስለዚ ካርቦን ሞኖክሳይድ ኣሎ ድዩ የለን ኣብቲ ገዛ ክፍለጥ ኣይከኣልን እዩ ማለት እዩ። ሳልሳይ፣ እዚ ናይ ካርቦን ሞኖክሳይድ ኣላርም ንብሎ ዘለና መሳርሒ ኣብ ጥቓ ንድቅሰሉ ቦታ እዩ ክትከል ዘለዎ። ብፍላይ እቲ ገዛ ንሕና ንውንኖ እንድሕር ደኣ ኮይኑ ከነንቀሳቕሶ ስለ ንኽእል ኣብቲ ጥቓ መደቀሲና ክንገብሮ ይግባእ። እዚ ንገብረሉ ምኽንያት ድማ እንታይ እዩ? እንድሕር ደኣ ኣብቲ ውሽጢ ቤትና ካርቦን ሞኖክሳይድ ዲቴክት ገይሩ እቲ ማሽን ናይ ኣላርም ድምፂ ወይ ናይ መጠንቀቕታ ድምፂ ስለ ዘስምዕ ኣብ እዋን ድቃስ ብቐሊሉ መታን ክንሰምዖ ማለት እዩ። ንኣብነት እቲ ኣላርም እንድሕር ደኣ ካብ መደቀሲ ቤትካ ኣርሒቕካ ጌርካዮ፣ ንኣብነት let's say ኣብ ጥቓ ክሽነ ወይ ኣብ ሊቪንግ ሩም ተጌርካዮ ምስ ደቀስካ ዘይክትሰምዖ ትኽእል ኢኻ ማለት እዩ። ስለዚ እንድሕር እቲ ኣላርም ዘይሰሚዕካዮ ድማ ህይወትካ ክተድሕን ወይ ካብቲ ገዛ ክትወፅእ ኣይትኽእልን ኢኻ። ስለዚ ሓደገኛ ይኸውን ማለት እዩ። ስለዚ እቲ ኣላርም ኩሉ ግዜ ኣብ ጥቓ ገዛና፣ I mean፣ ኣብ ጥቓ መደቀሲና እዩ ክትከል ዘለዎ ማለት እዩ። ከምኡ ድማ ነዚ ናይ ካርቦን ሞኖክሳይድ ኣላርም ወርሓዊ ባዕልና ይሰርሕ ኣሎ ድዩ የለን ከነረጋግጾ ይግባእ ማለት እዩ። ሕጂ እቲ ካርቦን ሞኖክሳይድ ዲቴክት ዝገብር ወይ ህላውነት ናይ ካርቦን ሞኖክሳይድ ዘመልክት መሳርሒ እቲ ናቱ ሞዴል በቢ ቦትኡ ዝተፈላለየ ዓይነት ሞዴል ክኸውን ይኽእል እዩ። ግን ምስቲ ሞዴል ዝመጽእ ናይ ሓበሬታ ዝህብ ወረቐት ወይ ማንዋል ስለ ዘሎ ንዕኡ ተጠቂምና ባዕልና እውን ወርሒ ወርሒ ይሰርሕ ኣሎ ድዩ የለን ቸክ ክንገብሮ ንኽእል ኢና ማለት እዩ። ምናልባሽ እቲ ማንዋል ተዘይሃልዩና፣ ንኣብነት እንድሕር ደኣ ተኻሪና ንቕመጥ ኮይና ናብ ሓደ ገዛ ምስ እንኣቱ፣ እቲ ኣብኡ ዝጸንሓና ናይ ካርቦን ሞኖክሳይድ ኣላርም ናቱ ማንዋል ክህልወና ስለ ዘይክእል፣ ስኢልና ኣብ ጎግል ሰርች ብምግባር ናቱ ማንዋል ክንረክብ ንኽእል ኢና። እንተዘይኮይኑ ከዓኒ ነቲ ዋና ገዛ ክንሓቶ ኣለና ማለት እዩ። መብዛሕትኡ ናይ ካርቦን ሞኖክሳይድ ኣላርም ከምዚ ዝጥወቕ ነገር ኣለዎ። ከመይ ጌርካ ቴስት ትገብሮ ወይ ቸክ ትገብሮ ማለት እዩ። ንዕኡ ብምጥዋቕ ብቐሊሉ ቴስት ክንገብሮ ንኽእል ኢና። ብጀካ እዚ ወርሓዊ ባዕልና ንገብሮ ምርግጋጽ ወይ ቸክ ምግባር፣ ኣብ ዓመት ድማ ሓንሳእ ብክኢላ ክፍተሽ ኣለዎ ማለት እዩ። ምኽንያቱ እዚ ካርቦን ሞኖክሳይድ ኣላርም ንብሎ ዘለና መሳርሒ ኤሌክትሮኒካዊ መሳርሒ ስለ ዝኾነ ፌል ክገብር ይኽእል እዩ፣ ወይ እውን ባትሪ ክውድእ ይኽእል እዩ ማለት እዩ። ወይ እውን ዝተፈላለዩ ለመንታታት ኣብ ውሽጢ ኣትዮም ከባላሽውዎ ስለ ዝኽእሉ፣ ኮታስ ብዝተፈላለየ ምኽንያት ክባላሾ ስለ ዝኽእል ብግቡእ ይሰርሕ ኣሎ ድዩ የለን ኣብ ዓመት ሓንሳእ ብክኢላታት ማለት ናይ ከምኡ ክኢላታት ኣለዉ። ንዕኦም ጸዊዕና ከነፈትሾ ይግባእ። ተኻረይቲ እንድሕር ኮይና ኣብቲ ዘለናዮ ቦታ ድማ ነቲ ኣካሪና ዘሎ ሰብ ናቱ ሓላፍነት እዩ። ንሱ ነቶም ክኢላታት ጸዊዑ ኣብ ዓመት ሓንሳእ ቸክ ከግብሮ ይግባእ ማለት እዩ። ስለዚ ደጊመ ክብላ ዝደሊ እንታይ እያ፣ ካርቦን ሞኖክሳይድ ከምቲ ዝጠቐስናዮ ጨና ዘይብሉ፣ ጣዕሚ ዘይብሉ ወይ እውን ሕብሪ ዘይብሉ ቀታሊ ጋዝ ስለ ዝኾነ ባዕልና ህላውነቱ ክነረጋግጽ ስለ ዘይንኽእል፣ እታ እንኮ ህላውነቱ ክነረጋግጸላ ንኽእል መሳርሒ እዛ ንብላ ዘለና ናይ ካርቦን ሞኖክሳይድ ኣላርም እያ ማለት እዩ። በብቦትኡ ዝተፈላለየ ሽም ክህልዋ ይኽእል እዩ። ንሳ ግን ኣብቲ ዘለናዮ ገዛ ክትህሉ ኣለዋ። ድሕርቲ እንቕመጠሉ ገዛ ካብ ሓደ ደረጃ ንላዕሊ ሃልይዎ፣ ቤዝመንት እንድሕር ሃልይዋ ከዓ ነፍሲ ወከፍ ደረጃ ሓሓንቲ ናይ ካርቦን ሞኖክሳይድ ኣላርም ዝተተኽለት ክትህልዋ ኣለዋ ማለት እዩ። ስለዚ እቲ ብኸመይ ንከላኸሎ ዝብል ሓሳብ እዚ ኮይኑ፣ ካልእ ተወሳኺ ጥንቃቄታት ክንገብሮ ዝግባእ እውን ኣሎ። ንዑ ድማ ጽንሕ ኢለ ክዝርዝረልኩም እየ። ምሳይ ጽንሑ። ብጀካ እዚ ኣቐዲምና ዝረኣናዮ ብከላ ካርቦን ሞኖክሳይድ ንምክልኻል ዝጠቕመና ሓበሬታ፣ ከምኡውን ኣብዚ ሓደ ሓሙሽተ ዝኾና ነጥብታት ነዚ ብከላ እዚ ንምክልኻል ዝጠቕማና ጥንቃቄታት እውን ኣብዚ ዘርዚረ ኣለኹ። በብሓደ ክገልጸን ክፍትን እየ። እታ ቀዳመይቲ መሞቕሒ ፈርነስ ጽፉፍን ዝተወገነን ክኸውን ይግባእ። ከምኡውን ዓመታዊ ብክኢላ ክፍተሽ ይግባእ። ከምቲ ኣብ መጀመርታ ዝጠቐስክዎ፣ ኣብ መብዛሕትኡ ገዛውቲ፣ ብፍላይ ኣብዚ ቆራሪ ክፋል ናይ ዓለም ዝርከብ ገዛውቲ፣ መሞቒ ፈርነስ ኣለዎ፣ ብጋዝ ዝሰርሕ ማለት እዩ። ስለዚ እቲ ከባቢኡ እንታይ ክኸውን ይግብኦ? ጽፉፍ ክኸውን ይግብኦ። ኣብቲ ከባቢ ዝኾነ ይኹን ነቲ ፈርነስ ዘዕብዕቦ ወይ ዝዓግቶ ነገራት ክህሉ የብሉን ማለት እዩ። ሓደ ሓደ ግዜ ካብ ጽበት ናይ ገዛ ዝተላዕለ፣ መብዛሕትኡ ግዜ ከኣ እዚ ፈርነስ ኣብ ቤዝመንት ናይቲ ገዛ ስለ ዝርከብ፣ ኣብኡ ዝተፈላለየ ኣቑሑት ሰብ ይድርቢ እዩ፣ ኣብኡ የቕምጥ ማለት እዩ። እዚ ግን ጽቡቕ ኣይኮነን። እንተወሓደ እንተወሓደ ናይ ፍርቂ ሜትሮ ኣብቲ ከባቢ ናይቲ ፈርነስ ወላ ሓንቲ ከህልዎ የብሉን። እዚ ኸኣ እንታይ ምግባር እዩ? ሓደ እቲ ፈርነስ ከይባላሾ ብዓብዪ ማለት እዩ። ካልኣይ ከኣኒ ናይ ኣየር ስፔስ ንምግዳፍ ኣብቲ ከባቢ ናይቲ ፈርነስ ማለት እዩ። ስለዚ እቲ ንመሞቒ ናይ ገዛና ንጥቀመሉ ፈርነስ ከባቢኡ ጽፉፍ ክኸውን ይግባእ። ከምኡውን ዓመታዊ ብክኢላ ክፍተሽ ይግባእ። ምኽንያቱ ዝኾነ ይኹን ሽግር እንድሕር ደኣ ጸኒሕዎ፣ ኣቐዲምና መታን ጌና እቲ ዕንወት ከየጋጠመ ከሎ ኣቐዲምና መታን ክንረኽቦ ማለት እዩ። እንድሕር ደኣ ዓመታዊ ብክኢላታት ዘይነፈትሾ ኮይንና፣ ሓደ ሽግር ምስ ዘጋጥሞ ግን፣ ብሰንኪ እቲ ሽግር እቲ ናይ ካርቦን ሞኖክሳይድ ብከላ እውን ከጋጥም ይኽእል እዩ ማለት እዩ። ካልኣይቲ ነጥቢ፣ ኣብ ውሽጢ ጋራጅ መኪና ኣተሲእካ ዘይምግዳፍ። እዚ ዋላ ማዕጾ እውን ተኸፊቱ እንተሃለወ ናይቲ ጋራጅ፣ ስቲል መኪና ኣተሲእካ ኣብ ውሽጢ ጋራጅ ክግደፍ ኣይግብኦን። ብፍላይ ኣብዚ ናይ ዊንተር እዋን፣ እተን መካይን ኣብ ደገ ክትገድፈን ኣሸጋሪ ስለ ዝኾነ፣ ምስቲ ኣብ ደገ ዘሎ ቁርን በረድን፣ ብዙሕ ሰብ ነተን መኪንኡ ኣብ ውሽጢ ጋራጅ የእትዩ ይገድፈን ወይ ድማ ስራሕ ክብገስ ከሎ ኣቐዲሙ ይውልዐን ወዘተ ማለት እዩ። እዚ ሓደገኛ ክኸውን ይኽእል እዩ። ብፍላይ እቲ ጋራጅና ምስቲ ንቕመጠሉ ገዛ፣ ምስቲ መደቀሲና፣ ምስቲ ሊቪንግ ሩም ናትና ዘራኽብ መስመር ምስ ዝህልዎ ኣዝዩ ሓደገኛ ይኸውን ማለት እዩ። ብሓፈሻ ግን ኣብ ውሽጢ ጋራጅ መኪና ከፊትካ ወይ መኪና ተሲእካ ምግዳፍ ኣዝዩ ሓደገኛ ነገር እዩ፣ ክግበር ዘይግብኦ እዩ ማለት እዩ። ሳልሳይ ነጥቢ፣ ኩሉ ንጹህ ኣየር ዝኣትወሉ መተሓላለፊታት ብበረድ ኮነ ኣቑጽልቲ ወይ ብኻልእ ነገር ከይዕበስ ምክትታል ማለት እዩ። ኣብ ዝኾነ ገዛ ናይ ንጹህ ኣየር መንቀሳቐሲ ወይ ናይ ቨንቲሌሽን ሲስተም ኣሎ፣ ቱቦታት ኣለዉ። ሕጂ እዞም ቱቦታት እዚኣቶም ኣብ ግዜ ዊንተር ብበረድ ክዕጸዉ ይኽእሉ እዮም። ኣብ ግዜ ፎል ድማ ኣቑጽልቲ ናብኡ ብምእታው ነቲ ቱቦታት ክዓግትዎ ይኽእሉ እዮም ማለት እዩ። ሕጂ እዚ ቱቦታት እዚ እንድሕር ደኣ ተዓጊቱ ናብቲ ቤትና፣ ናብ መደቀሲና፣ ናብቲ ሊቪንግ ሩም ወዘተ ንጹህ ኣየር ክመጽእ ኣሸጋሪ ይኸውን ማለት እዩ። ብከላ ናይ ካርቦን ሞኖክሳይድ ኣብ ዘጋጥመሉ ግዜ ድማ እቲ ንጹህ ኣየር እንድሕር ደኣ ዘይሃልዩ እቲ ብከላ ኣዝዩ ሓደገኛ ይኸውን። ስለዚ እቲ መተሓላለፊ ናይ ንጹህ ኣየር ኩሉ ግዜ ቸክ ክንገብሮ፣ ንጹህ ኣየር ይኣቱ ኣሎ ድዩ የለን፣ ኣየር ይንቀሳቐስ ኣሎ ድዩ ኣብቲ ንነብረሉ ዘለና ቤት እውን ቀጻሊ ቸክ ክንገብር ይግባእ ማለት እዩ። ራብዓይ ነጥቢ፣ ኣየር ዝጭንጉዓ መሳርሒታት ብግቡእ ይሰርሓ ከም ዘለዋ ምክትታል። ኣብ ዝተፈላለየ ገዛውቲ ዝተፈላለየ ናይ ኣየር መጨንጉዒ መሳርሒታት ኣለዎ። ገሊኡ ካብቲ ገዛ ወጻኢ ኣብ ደገ ዝተተኽለ ብሓይሊ ኣየር ናብ ውሽጢ ገዛ ዘዘዋውር ዓይነት መሳርሒ ክኸውን ይኽእል። ገሊኡ እውን ካልእ ዓይነት መሳርሒታት ክኸውን ይኽእል እዩ። እቲ ዓይነት ሞዴል ብዘየገድስ ግን እዚ መሳርሒ እዚ ብግቡእ ኣየር የንቀሳቕስ ኣሎ ድዩ የለን እውን ጸጸኒሕና ቸክ ክንገብሮ ይግባእ። እንድሕር ደኣ ደይሰርሕ ሃልዩ፣ ናይ ካርቦን ሞኖክሳይድ ብከላ ኣብ ዘጋጥመሉ ግዜ ንጹህ ኣየር ናብቲ ውሽጢ ቤት ክኣቱ ስለ ዘይክእል፣ ወይ እኹል ነቲ ካርቦን ሞኖክሳይድ ከቃልሎ ዝኽእል እኹል ናይ ኣየር ህልውና ኣብቲ ውሽጢ ቤት ስለ ዘይህሉ፣ እቲ ሓደጋ ኣዝዩ ዝኸበደ ይኸውን ማለት እዩ። ሓምሻይ ነጥቢ ድማ፣ ፕሮፔን ኮነ ቻርኮል ወይ ጋዞሊን ዝኾነ ይኹን፣ ንዝኾነ ይኹን መዓላ ዝውዕል ማለት እዩ፣ ኣብ ውሽጢ ገዛ ዘይምጥቃም። እዚ እንታይ ማለት እዩ? እቲ ፕሮፔን ንብሎ ዘለና ከምዚ ኮምፕረስድ ዝኾነ ነዳዲ ጋዝ ማለት እዩ። ብፍላይ ኣብ ሓበሻን ቡን ኣብ ንገብረሉ ወይ ካልእ ዝተፈላለዩ ነገራት ኣብ ንገብረሉ ንጥቀመሉ ማለት እዩ። እዚ ኣብ ውሽጢ ገዛ ኣብ ንጥቀመሉ ግዜ ብጣዕሚ ክንጥንቀቕ ይግብኣና ማለት እዩ። ከምኡውን ኣብ ውሽጢ ገዛ ስቶር ክንገብሮ ኣይግባእን። ተመሳሳሊ መገዲ ቻርኮል ኮነ ጋዞሊን እውን ኣብ ውሽጢ ገዛ ክንጥቀም ኣይግባእን ማለት እዩ። ስለዚ እዚኦም ገለ ካብቶም ንብከላ ካርቦን ንኸየጋጥም ክንወስዶም ዘለና ዝተፈላለዩ መጠንቀቕታታት እዮም ማለት እዩ። ብምቕጻል ብፍሉይ ኣብ እዚ ናትና ሕብረተሰብ፣ ናይ ሓበሻ ሕብረተሰብ ዝረኣዩ ጌጋታት ምስዚ ብከላ ካርቦን ሞኖክሳይድ ዝተሓሓዝ ሓደ ሓደ ነጥብታት ክህበኩም እየ፣ ምሳይ ጽንሑ። ምስዚ ብከላ ካርቦን ሞኖክሳይድ ብዝተሓሓዝ ብወገነይ ካብ ናይ ህይወተይ ተመክሮ ኣብዚ ናትና ህዝቢ ዝረኣኽዎ ጌጋታት እዘን ዝስዕባ እየን ማለት እዩ። ካልኦት እውን ብወገንኩም ምስዚ ዝተሓሓዝ ሓበሬታ እንተ ደኣ ኣለኩም ኣብ ቦታ ኮመንት ከተስፍሩልና ብትሕትና ይሓትት። ስለዚ ናብቲ ዝርዝር ክኣቱ፣ ብዙሕ ግዜ ንሕና ከም ህዝቢ ሓበሻ ናይ ቡን ወግዒ ስለ ዘለና ብሓባር ተኣኪብና ቡን ብማሽን ደይኮነ ቀስ ኢልካ እንዳፍላሕካ ወይ ብሂተር ጌርካ ወይ ብቻርኮል ጌርካ ከምኡ ስለ ዝኾነ እቲ ናትና ወግዒ፣ ካብኡ ዝተበገሰ እዩ እዚ ጌጋታት ዝረአ ማለት እዩ። መጀመርታ ኣብ ውሽጢ ገዛ ናይ ካርቦን ሞኖክሳይድ ኣላርም ክህሉ ኣለዎ ኢልና ኣብ መጀመርታ። ብዙሕ ግዜ ግን ቡን ኣብ ዝፈልሓሉ ግዜ እቲ ቡን ትኪ ስለ ዝገብር፣ ነቲ ትኪ እታ ናይ ካርቦን ሞኖክሳይድ ኣላርም ዲቴክት ከይትገብሮ እሞ ድምፂ፣ ዝርብሽ ድምፂ ከይተስምዕ ብምባል ነቲ ናይ ካርቦን ሞኖክሳይድ ኣላርም ብፌስታል ይሽፈን ማለት እዩ። እዚ ሕጂ ሓደገኛ ተግባር እዩ። ምኽንያቱ ዕላል ምስ ተጀመረ፣ ቡን ምስ መቀረ፣ እቲ ፌስታል ኣብኡ ክርሳዕ ይኽእል እዩ ማለት እዩ። ንመዓልታት፣ ንሰሙናት ወዘተ ክርሳዕ ይኽእል እዩ ማለት እዩ። እቲ ፌስታል እንድሕር ደኣ ነቲ ናይ ካርቦን ሞኖክሳይድ ኣላርም ሸፊንዎ ተረሲዑ፣ ዝኾነ ይኹን ናይ ካርቦን ሞኖክሳይድ ሓደጋ ምስ ዘጋጥም፣ እቲ ኣላርም ክሰርሕ ስለ ዘይክእል፣ ንሓደጋ ከቃልዓና ይኽእል ማለት እዩ። ስለዚ እዚኣ ኣብ ህዝቢ ሓበሻ ክትተርፍ ዘለዋ ነገር እያ። ንኣብነት ቡን ክቕሎ ምስ ዝድለ፣ ኣብ ጥቓ ፊኒስትራ ኾንካ ክትቆልዎ ትኽእል ኢኻ ማለት እዩ። ስለዚ እቲ ትኪ ናብ ደገ ገጹ ከም ዝወጽእ ትገብሮ ማለት እዩ። ወይ ድማ ብሎወር ክትጥቀም ትኽእል ኢኻ። ናብ ነዘን ንኣሽቱ ፋን ኣለዋ፣ ሄር ብሎው ዝገብራ፣ ንዓኣተን ኣብቲ ጥቓ ትቆልዎ ዘለኻ ቡን ብምምጻእ እቲ ንፋስ ንደገ ገጹ ከም ዝኸይድ ክግበር ይከኣል እዩ። ነቲ ናይ ካርቦን ሞኖክሳይድ ወይ ናይ ፋየር ኣላርም ብፌስታል ጌርካ ምሽፋን ግን ኣዝዩ ሓደገኛ ተግባር እዩ። ምኽንያቱ እቲ ፌስታል እንድሕር ደኣ ተረሲዑ፣ ዝኾነ ይኹን ሓደጋ ምስ ዘጋጥም ንሓደጋ ተቓሊዕኻ ኣለኻ ማለት እዩ። ካልእ ምስዚ ናይ ቡን ወግዒ ብዝተሓሓዝ፣ እዚ ፕሮፔን ዝበሃል ጋዝ እውን ከምኡ ሓበሻ ብዙሕ ይጥቀመሉ እዩ። ካብ ንኣሽቱ ዓታሩ ተዓሺጉ ዝመጽእ ማለት እዩ። እዚ ፕሮፔን ዝበሃል ጋዝ መጀመርታ ነገር ክባራዕ ዝኽእል ወይ ክቃጸል ዝኽእል ዓይነት ጋዝ እዩ። ኮምፕረስድ ጋዝ እዩ። ኣብ ትሕቲ ሓያል ጸቕጢ ተኸዚኑ ዘሎ ጋዝ እዩ ማለት እዩ። ስለዚ ኣብ ውሽጢ ገዛ ክግደፍ የብሉን። ኣብቲ ናይ ቡን ወግዒ እውን ብጥንቃቐ ኢና ክንጥቀመሉ ዝግብኣና ማለት እዩ፣ ሓደገኛ ክኸውን ስለ ዝኽእል። ብወገነይ ቡን ኣብ ንገብረሉ ግዜ እቲ ዝሓሸ ክንጥቀመሉ ዝግብኣና ብሂተር ዝሰርሕ ዝተፈላለዩ ከምዚ ፋርሜሎ ዓይነት ኣሎ። ዳይሬክትሊ ናብ ኤሌክትሪክ፣ ምስ ኤሌክትሪክ ብምትሕሓዝ ብሂተር ነቲ ጀበና ዘፍልሖ ማለት እዩ። ግን ከምዚ ዝበልናዮ ገለ ሰባት እውን ፕሮፔን ይጥቀሙ እዮም ማለት እዩ። ፕሮፔን ኣብ ውሽጢ ገዛ ክትጥቀመሉ ብዙሕ ዝተባባዕ ኣይኮነን። ኣብ ካልእ ቦታ ክትጥቀመሉ እዩ እቲ ዝሓሸ ማለት እዩ። ካልእ ኣብዚ ናትና ህዝቢ ዝሪኦ ጌጋ እንታይ እዩ? ዓመታዊ ጥዕና ናይቲ ካርቦን ሞኖክሳይድ ኣላርም ወይ ፋየር ኣላርም ብክኢላ ዘይምርግጋጽ ማለት እዩ። ስለዚ ሸለል ይበሃል። ንዓመታት እቲ ካርቦን ሞኖክሳይድ ኣላርም ይሰርሕ ኣሎ ድዩ የለን ከይተፈተነ ከይተፈተሸ ይርሳዕ ማለት እዩ። ገለገለ ሰብ ከዓ ባዕሉ ጥራይ ቸክ ገይሩ ኪላ ከየምፅአ ይገድፎ ማለት እዩ። እዚ ግቡእ ኣይኮነን። ምኽንያቱ እቲ ዝኽፈል ክፍሊት እውን ክሳዕ ክንድቲ ብዙሕ ኣይኮነን። ኣብ ዓመት ሓንሳእ ንናትካ ሴፍቲ ናትካ ድሕነት ገንዘብ ዘይምኽፋል ምናልባሽ ሓደጋ ዘይክርከብ ይኽእል ክኸውን፣ ብዙሕ ግዜ ሓደጋ ከም ዝርከበሉ ግን ኣዝዩ ዘጣዕስ ነገር እዩ ማለት እዩ። ስለዚ ዓመት መፀ ሓንቲ ዕለት ፍልጥቲ ዕለት ብምውሳን ወይ ፍሉጥ ወቕቲ ብምውሳን ምስቶም ነዚ ዝገብሩ ትካላት ተሰማሚዕኻ ዓመት መፀ ንሶም እውን ክዝክሩኻ ይኽእሉ እዮም ማለት እዩ። ነቲ ናይ ካርቦን ሞኖክሳይድ ኣላርም ብኽኢላ ከተፈትሾ እዚ ኣገዳሲ ነገር እዩ። ኣብዚ ናትና ሕብረተሰብ ግን ብዙሕ ጉድለት ይረአ እዩ ማለት እዩ። ብተመሳሳሊ መገዲ ኣብ ሃውስ ወይ ኣብ ገዛ እንድሕር ዳ ንነብር ኮይንና እውን እቲ መሞቕሒ ፈርነስ ብኽኢላ ከነፈትሾ ይግባእ ማለት እዩ። እዚ ልክዕ ከምቲ ካርቦን ሞኖክሳይድ ኣላርም እዩ ማለት እዩ። ብዙሕ ግዜ ኣብ ገዛውቲ እቲ ናይ ባርዕ ሓደጋ ኮነ ናይ ካርቦን ሞኖክሳይድ ብከላ ሓደጋ ኮነ ካብዚ መሞቒ ፈርነስ እዩ ዝምንጩ ማለት እዩ። ድሕር ዳ ናብቲ ዳታ ናይ መጥፋእቲ ሓዊ ኬድና ርኢናዮ። ስለዚ እዚ ከነመርምሮ ይግባኣና፣ ዓመት መፀ ከነመርምሮ ይግባኣና ማለት እዩ። እቲ ከባቢ እውን ብፅሬት ክንሕዞ ይግባኣና ማለት እዩ። ከም ናይ መወዳእታ ነጥቢ ድማ ኣብ እዋን ዊንተር ብፍላይ ቁሪ ስለ ዝኾነ ደገ እቲ ፊኒስትራታት ኩሉ ክዕጾ ትግደድ ኢኻ ማለት እዩ። እንተኾነ ግን ብፍላይ ኣብ ኣፓርትመንት ዝቕመጡ ሰባት ግቡእ ቨንቲሌሽን እንተዘይሃልይዎ ፊኒስትራ ጋህ ኣይተብሎ፣ ግን ብቑሩብ መጠን ክትከፍቶ ጽቡቕ እዩ። እዚ ድማ ጽሩይ ኣየር ናብቲ ገዛ ክኣቱን ክወጽእን ይሕግዘካ ማለት እዩ። ስለዚ ብወገነይ ኣብ ዝናትና ህዝቢ ዝረኣኽዎን ጌጋታት እዘን ዝጠቐስክዎን እየን። ተስፋ ይገብር ካብዚ ዘቕረብክዎ ትሕዝቶ ገለ ነገር ተጠቂምኩም ክትኮኑ። ክሳዕ መወዳእታ ብምክትታልኩም ኣዝየ የመስግን። ደጊመ ክብሎ ዝደሊ እቶም ናብዚ ቻነል ሳብስክራይብ ዘይገበርኩም ሳብስክራይብ ክገብሩ፣ እቶም ሳብስክራይብ ዝገበርኩም ድማ ላይክ፣ ሼር፣ ኮመንት ግበሩ። ብዛዕባ ካናዳ፣ ኣሜሪካ ዝምልከት ዝኾነ ይኹን ሕቶታት ንዝህልወኩም እውን ጸሓፉለይ። ካብቲ ሕቶታት ተደሪኸ ድማ ንዕኡ ዝምልከት ሓቀኛ ምስሊ ዘርኢ ወገነይ ብዓቕመይ ይጠቅም እዩ ዝበልክዎ ናባኹም ከብሎ እየ። ክሳዕ ብኻልእ ትሕዝቶ ንራኸብ፣ ኣብ ዘለናዮ ሰላም።